ሰላም ከመይ ቀኒኹም ሎማዓንቲ ኻኒ ንላይብረሪ ንኸይድ ኣለና ማለት እዩ ስለዚ ብሓንሳብ ክሳብ መወዳእታ ምሳና ፅንሐኢኹም ሰሰናዩ ሰናይ ምክትታል ከም ስሪና ዘለኹም ንዳሎ ኢና ዘለና መፅሓፍቲ ዝምለስ ስለ ዘለና ክንመልሶ ኢና ያ ቆልዑት እዳለውሎ ናብዝን ውሎም ውፃብ እዮም መቸም حجب زودي كسأل سيدلي كلهم ريهم نتعاوي فلو قبروا له يا ماي سلاز قرص لدولو مايا ناي زعدنا هاني ناي ماي عديام لذي ماي تفتفي بلالو أبقى رواس لدهونتكن ناي حمشة كمان يتهوني عم بقرها كلتا سلسة دقان داوغينا هنكيدنا مالتيو كم سرينا بتعمل متحقسم زلو قالت أبزي جاكيت مقبار أبيهم متيوم ما يتفتف لزب زلو تعب خافت من اشتري قوي يوصل له تيبا زينا نخير لنا مالتيو نايز لايبرري ጽቡቕ ነገሩ ማለት ኣብ ኩሉ ዓዲ ከምኡ ከመ I don't know ግን ኣብዚ ኣባና ብነፃ ኢኻ ትወስዶ እቲ መፅሓፍቲ ንወርሒ ዕድል ኣለካ ክትመልሶ እንድሕር ሰባት ዘይደልዮሞ ነቲ መፅሓፍ እውን ክሳብ 2-3 ወርሒ ክትጥቀመሉ ከም ትኽእል ሪኒው እንዳኾነ ኣውቶማቲክሊ ሪኒው ገብሮ ማለት እዩ እንድሕር ዝደልይዎ ኮይኖም ተም ሰባት ግን ይሰዱልካ ብኢሜል ገይሮም ክትመልሶ ከም ዘለካ ማለት እዩ ኣብዚ እንመልሶ ለናት መምለሲ እዩ ያ ስለዚህ ንኸተንብብ ነቲ ሰብ ነቶም ቆልዑት ብፍላይ ንኸንብቡ ነቲ ሰብሲ ንኸንብብ ኣብ ናይ ኮረና ግዜ ዝገበርዎ እዚ ከምኡ ዓይነት ብነፃ እዩ ነይሩ ቅድም እውን ግን እቲ ግዜ ሕጂ ኣንዊሖሞ ንወርሒ ገይሮሞ ማለት እዩ ያ ሕጂ ላይብረሪና ነዚኣ ትመስል ዓብዪ እዩ ብጣዕሚ ዓብዪ እዩ እታ ናይ ቆልዑት ሴክሽን ግን ቁርብ ንእስ ኢላ እንዳሓንያ ሕጂኻ ናይ ክሪስማስ መፅሓፍ ገይሮም أبي لما كريسماس مالتيو يا أبز كمبيوترات قالوا لنا يتم قالوت كتقاملوا جيمات قالوا ملا قبروا تريلهم إذا خاني تناي متحفت سيكشن يو بزيا حنت نجار كريكم دلي بزيا تري ورا لهم زنك يحت بورساتات ناي first language زبلعن ويك قدامي قنقا ناي زخانة حجرات مالتيو إيرترا إثيوبيا I don't know how هلو هوني جن